ቀጺላ ተሓጻጺባ ክዳና ናብ ምቕያር ቀጸለት። ጸጉራ ተመሻሺጣ ካብ መደቀሲኣ እንዳወጸት ሳይሞን ሓዋ ከምቲ ሰዓት ኣብ ገዛ ተረኺቡ ይፈልጥን ኣብ ሽዑ በጺሑ ካብ ገዛ ከይወጸ ወዓለ። ሳሌም ግን ክዳና ቀያይራ ናብ ያፌት ቆጸራ እንዳኸደት ሳይሞን ሓዋ፣ "ኣቲ ጓል ናበይ ኢኺ በዚ ምሸት ምድሪ?" በላ። "ኣይምልከተካን እዩ። ካብ መዓስ ኢኻ ንስኻ ሓላየይ ተቐይርካ? ኣቲ ጓል ብዝሓዝኩ ከይጨደኪ፣ ኣፍ ኣፈይ ከይትምልስለይ ሕራይ ዶ?" እንዳበለ ዓውዓው ክብለላ ጀመረ። "እተዊ ገዛ ክተመለሲ።" ኣደ ብስንባደ ሓፍ ኢላ መጸቶ። "እንታይ ደኣ ኮይንኩም? ደሓን ዶ ኣይነበርኩምን?" በለቶም። ሳሌም ትቕብል ኣቢላ፣ "ምስ ወድኽ እንታይ ደሓን ኣሎ? ኣብ ናይ 0 ሰዓት ሓላየይ" እንዳበለት ሳይሞን ክሃርማ ክወርድ ኣዲኦም ንሳሌም፣ ሳሌም እንዳጎየየት ወጸት። ናብ ያፌት ኣፍቃሪኣ ሓፈጽ ሓፈጽ እንዳበለት ከደት። ኣብታ ቦትኦም ቀዲማ ሳሌም ጸንሐት። ያፌት፣ "ቀዲምክኒ እሞ ኸኣ ሳሌም፣ ሎሚ ብየማን ኢኺ ተሲእኺ መጺኺ፣ ማዕረ ክንድዚ ድየ ናፊቐኪ ሎሚ?" እናበለ ሰላምታ ተቐያየሩ። "እዋእ፣ ምንፋቕ ጥራሕ፣ ነዛ ኣብ ሕቑፎኻ ኣትየ ኣብተን ጥዑማት ደረትካ ክድቅስ፣ ኣነ ንስኻን ኣብታ ናይ ክልቴና ዓለም ኮይነ ማንም ሰብ ዘይርብሸና ፍቕርና እናተኾላለስና እንሓልሞ ግዜና ከመይ ዘይናፍቕ። ዓለመይ፣ ከዛርበኪ ኢለ ዝያዳይ ይፈልጥ። ኣነ እውን ናፊቐኪ፣ ከመይ ውዒልክለይከ? ሓንቲ ወይ ደስ ኣይበለንን ድምጽኺ፣ ብጣዕሚ ተሻቒለ ውዒለ። ነዛ ምሸት ንኽትከውን ብሃረርታ ክጽበያ ኣምስየ። ዓለመይ፣ በቃ ንስኻ ንዓይ ኢልካ ከም ተፈጠርካ፣ ኣነ ኸኣ ንዓኻ ኢለ ከም ተፈጠርኩ፣ ግን ኩሉ ግዜ ጽቡቕ ክርእዩ ዘይደልዩ ሰባት ኣለዉ። ሳሌመይ፣ ሎሚ እንታይ ዘጋጠመ ሓድሽ ኣሎ ድዩ? ያፉ፣ ኣነ ኣፍልጦ ኣብ ዘይብለይ ሎሚ ሽማግለ መጺኦም ጓልኩም ሃቡና ንኽብሉ፣ ከምኡ እውን ሳይሞን ትብጻሕኩም ኢልዎም። በቃ ከም ሎሚ ሓሪቀ ኣይፈልጥን እየ። ንሳይሞን ሓወይ ሓንቲ ቃል ትኹን መሊሰሉ ኣይፈልጥን። ሎሚ ግን ካብኡ ዘይተጸበኹ ሓሳባት መጺኡኒ። ኣነ ኸኣ በቲ ናቱ ሓሳባት ኣፍ ኣፉ ተመላሊሰዮ። ሕጂ እውን ምስኡ ተባኢሰ እየ መጺአ ዘለኹ። ያፌት ካብ ሕቑፎኡ ፍልይ ኣቢሉ፣ ብጣዕሚ ክኢላ ተዋሳኢት ምኾንኪ ነይርኪ። ሳሌም፣ ከመይ ገይሩ ኣብ ሓደ መዓልቲ ይውዳእ እዚ ኩሉ ነገር? ትሕስውኒ ኣለኺ። ሳሌም፣ እሞ ንዓይ ንጥቕምኺ ኢኺ ትቐርብኒ ነይርኪ። ያፉ፣ እንታይ ዓይነት ዘረባ ትዛረበኒ ኣለኻ? ኣነ ኣፍልጦ የብለይን። ሎሚ ንግሆ ኣደይ ኣተንቢሃትለይ ከይዳ። ደሓር ፋዱስ ምስ ኮነ እቶም ሽማግለ መጺኦም። ኣነ ንምንታይ ክሕስወካ? ኣነ ንስኻን ንተሓሳሶ ዲና? ያፌት፣ ካብ ዝወዓልኩ ኣይትኽፍኣኒ። ኣነ ዝርድኣኒ ሰብ ኣሎ ኢለ ሃፈጽ ሃፈጽ እንዳበልኩ እየ መጺኤካ ዘለኹ። ንስኻ ክንዲ ትእብደኒ ንፍቕርና ንኸይፈርስ ሓሳባት ክንዲ ትህበኒ ንዘይፈልጦ ነገር ትፈልጢ ኢኺ እንዳበልካ ከተዋጥረኒ? ያፉ፣ ከመይ ሰብ ምዃነይ እንዳፈለጥካ እንታይ ወሪድካ? ዘረባኣ ከይወደአት ቴሌፎን ትድውል። ሰለስተ ግዜ ምስ ሃረመት ኣይተቐበለታን። ኣብ ራብዓይ ግዜ ዘይትቕበልያ ቴሌፎንኪ በላ። ያፉ፣ ቴሌፎን ባዕላ ትፈልጥ። ካብ ጉዳይና ዝዓቢ እንታይ ክህሉ እሞ? ያፌት ደጋጊሙ ተቐበልያ ይብላ። ሳሌም እሞ ዘይፈልጣ እዛ ቁጽሪ በለቶ። ምስ ደወለት ሕጂ ተቐበልያ። ሳሌም ምስ ተሓሪቓቶ ዝነበረትን ዝወዓለትን ተቐቢላ መን ክብል በለት። ናይ ሳሌም ድያ? እወ ጽቡቕ ኣለኻ መን ክብል በለቶ። መን ትደሊ በላ። መን ክብል ዝሓወይ፣ ቁሩብ ድምጸይ ገለ ምስ ሰማዕኪ ህርመት ልብኺ ኣይወሰኸን? ኣታ ሓወይ ካብ ዝወዓልኩ ኣይትኽፍኣኒ። እታ ንስኻ ትደልያ ዘለኻ ምናልባት ቁጽሪ ቴሌፎን ተጋጊኻ ከይትኸውን። ሳሌም እንዲኻ ሓቀይ? እወ ጽቡቕ ኣለኻ። እሞ ኣይተጋገኹን ጽቡቕ ኣለኹ። ኣታ ሓወይ ሃለውለው ይጽንሓልካ። መን ክብል እንዳበለት ያፌት ምንጥል ኣቢሉ ካብ ኢዳ መን ክብል ዝሓወይ ምስ በሎ ንስኻ እምበር። ሓደን ክልተን ተባሃሃሉ ኣብ ቴሌፎን። ደሓር ያፌት ኣፍልጦ ከም ዘይብላ ሳሌም ፈለጠ። እቲ ደዊሉላ ዝነበረ ወዲ ኸኣ ብሽማግለ ዝመጸ ምዃኑ ፈለጠ። ተኾነ ሳሌም ኣብ ዲቕ ዝበለ ሓሳብ ጸልማት ኣትያ እንታይ ከም ትገብር ሓርበታ። ያፌት ሕቑፍ ኣቢሉ፣ ሳሌመይ ይቕሬታ ግበርለይ ዓለመይ፣ በጃኺ፣ እወ ጌጋ ርድኢት ሒዘ ጸኒሐ ኣብ ልዕሌኺ። ያፉ፣ ኣነ ብጀካኻ ዝርድኣለይ ሰብ የለን እንዳበልኩስ ንስኻ ካብቲ ዝጸናሕኩዎ ናትካ ገዲዱኒ። ኣነ እንተዝፈልጥ ከምዛ ናይ ሎሚ ምጽእ ኢለ ዘይነግረካ። እሞ ይቕረ ጌርክለይ ዲኺ ሕጂ ሳሌመይ? ይቕረ ይኹንካ፣ ንዓኻ ከመይ ጌረ ክሕዘልካ ኣሞረይ? ሕጂ እሞ ሳሌመይ ከመይ ከመይ እዩ ዘሎ? ካልኣይ እንታይ ኮይኖም ዘይነገሩኺ ቀዲሞም ገዛ በላ። ያፌት፣ ኣነ ኣይፈለጥኩን ዘለኹ። ንዓይ እውን ከምኡ ምግባሩ ደንጺኒ እዩ ዘሎ። ያፉ፣ ኣነ ነዛ ካልኢት ካባኻ ክፍለ ኣይደልን እየ። ህይወተይ ባዶ እያ ብዘይ ብኣኻ። ኣታ ዓለመይ፣ ንዓይ እውን ህይወተይ ዘይኮንኪ ትንፋሰይ ኢኺ። ብዘይ ትንፋስ ዶ ትነብር ኢኻ? ደሓን ኣጆኺ፣ ኩሉ ከም ኢድን ጓንትን ክንሓልፎም ኢና። ንስኺ ጥራይ ዓቕልኺ ኣይተጽብቢ። ዝያዳይ፣ ዝኾነ ክውን ዝኾነ ክሳብ ዘየለ ብኣግኡ ኣይትረበሺ ዓለመይ። መቸም ከም ቀደሞም የዕሊሎም ተጻዊቶም ናብ ቤታ ከፋንዋ ኣብ መንገዲ ከሎ ሳይሞን ሓዋ ብደወል ረበሻ። ያፌት፣ ፍቕረይ ተቐበልዮ፣ እንታይ የእቲካ ኣብ ህልኽ ትኣትዊ? ዝብለኪ ትሰምዒ፣ ደሓን ዝያዳይ ናባይ ግደፎ በለቶ። ኣነ ብዘይጠቅም ህልኸኛ ክትኮን ኣይደልን እየ ፍቕረይ። ርኢኻ ከማኻ ሰብ ኣበይ ይረክብ? ክረክብ ኣይክእልን እየ። ዋላ ክረክብ እንተኸኣልኩ ከማኻ ክመጸለይ ልዕሌኻ ክኾነለይ ኣይክእልን እዩ። ንስኻ ፍቕሪ ኢኻ። ፍቕሪ ንኽትከውን ፍቕሪ ምስ ትረክብ ኢኻ ፍቕሪ ትኸውን ዓለም በይነይ። ሳሌም ሓላለይ። ያፉ፣ እወ፣ ኣነ ናይ በይንኻ ዓለም እየ። ሃነይ ንዕ ሕጂ እተዊ ሓውኺ ዘረባ ከይብዝሐልኪ። ሕራይ ፍቕረይ፣ ምስ ኣተኺ ሚስ ግበርለይ መዓረይ። ሕራይ ናተይ እንዳተባሃሃሉ ተፈናነዉ። ሳሌም ናብ ቤታ ምስ ኣተወት ሳይሞን ሓዋ ኣብ ካንሸሎ ኮይኑ ርእሱ እንዳነቕነቐ ክጸንሓ። ሳሌም ከም ዘይረኣየቶ መሲላ ስቕታ ጌራ ናብ መደቀሲኣ ክትኣቱ፣ ወዮ ሳይሞን፣ ኣቲ ቆልዓ ኣበይ ኣምሲኺ? ክሳብ ክንድዚ ሰዓት እንዳበለ ክዛረባ እንዳቐረበ ሳሌም ብጎቦ ዓይና ጥምት እንዳበለት ብስቕታ መንገዳ ቀጸለት። ኣቲ ጓል ምሳኺ እኮ ምስ መን ድየ ዝዛረብ ዘለኹ? ንዓኺ እየ ተዛረቢ። ምስ መሓዙተይ ኣምስየ ነቐጽቀጽ ኢላ መለሰትሉ። ሳይሞን ገጹ ጓህሪ መሲሉ፣ መን እዩ ምሳኺ ነይሩ? እንታዋይ ኢኸ ቴሌፎንኪ ዝቕበል? ኣበይ ኣምሲኺ? እንዳበለ ብሕቶታት ልባ ኣጥፈአላ። ሳሌም ቅልጥፍ ኢላ መደቀሲኣ ኣተወት። ኣቲ ጓል ናይ ምንታይ ንዕቀት ኢኸ ዘለኪ? ካብ ጽባሕ ተንከስ ኢልኪ ትወጺ? ምሽ ካብዛ ገዛ ካብዛ መደቀሲኺ ኸማን። እንዳተዛረብኩኽስ እምበኣረይ ዘረባይ ተናዒቑ። ጽንሕ በሊ ኣቲ ጓሓፍ፣ ጸጊብኪ ሸርዳዕዳዕ ኢልኪ። ናብ መደቀሲ ኣምርሐ። ሳሌም መደቀሲኣ ኣትያ ቴሌፎን ሒዛ፣ ዓለመይ ከመይ ጸኒሕካ? ገዛ ኣቲኻ ዶ? ኣብ መንገዲ ኣለኹ። ከመይ ኣቲኺ ንስኺኸ? ሳይሞን ከ ተዛሪቡኪ ድዩ? ኖ ኖ፣ ብዙሕ ኣይተዛረበንን በለቶ። ጥራይ ኣበይ ኣምሲኺ ኢሉ ሓቲቱኒ። ንሱ እውን ኣይምሓተተንን ነይሩ። እቲ ፈሽኳል ብሽማግለ ዝመጸ ወዲ ደዊሉሉ እዩ መስለኒ። ንሱ እንተዘይድውለሉ ከምኡ ኣይምበለንን ነይሩ። በቃ ገዛ ምስ ኣተኻ ቴክስት ግበረለይ ኢኻ ዓለመይ። ተባሃሂሎም ቻው ተባሃሃሉ። መቸም ዘይሓልፍ የለን ክልተ ቅነ። 14 መዓልታት ሙሉእ ብዓይንን ሓመድን ኣሕሊፍናዮ ምስ ሳይሞን ሓወይ። ድሮ ካብቲ ሽማግለ ዝመጽሉ ዝነበረ መዓልቲ ሕጸና ንክኸውን መዓልቲ ቆጸሩ። ኣነ ግን ኩሉ ነገር ኣይተዋሕጠለይን ነይሩ። ነዚ ሕጸ ይኹን መርዓ ዝሕሰብ ዘሎ ኣይተቐበልኩዎን ጥራሽ። ከምኡውን ርክበይ ምስ ያፌት ሳይሞን ፈሊጡ ከጠንቅቖን ክዛረቦን እዩ ጀሚሩ። ብሰብ ሰብ እንዳገበረ ካብ ሳሌም ሓፍተይ ረሓቕ ከፈራርሖን ቀጸለ። ኣነ ከም ሳሌም ኩሉ ነገር ከም ዕንቁ ጸቢቡኒ ፍታሕ ዝበሃል ስኢነሉ። ኩሉ ነገረይ ያፌት ካባይ ተሪሒቑ ሰብ ኣይከውንን እየ። ህይወታ ዝሓለፈት ትንፋስ ዘይብላ ፍጥርቲ ክኸውን እየ። እዚ ኩሉ ንዓመታት ዝተመስረተ ፍቕርና ብሓደ ሃደሽ ክብል ኣይፈቅድን እየ። ንኹሉ ነገር ደው ክገብረሉ ኣለኒ። ኣነ ኣፍቂረ እምበር ሰብ ቀቲለ ኣይኮንኩን። ሰባት ይኹኑ ገዛይ ከምዚ ገይሮም ክፍንፍኑኒ ክርሕቁንን ኣይተጸበኹን። ምስ ነፍሰይ ቃል ይኣቱ። ዝኾነ ይውለድ ኣነ እቲ ልበይ ዝዓርፈለይ ነገር ክገብር እየ። ፍቕርና ብኸምዝን ወዲ ኸምዝን ሃደሽደሽ ክብል ኣይፍቅድን እየ። ስለ ፍቕርና መስዋእቲ ክኸፍል ኣለኒ። ረቡዕ መዓልቲ ምስ ያፉ ኣብታ ናይ ኩሉ ግዜ ንራኸበላ ቦታና ተራኸብና። ኣብ ክልተ ቅነን ሓሙሽተ መዓልታትን ብኣካል ከይተራኸብና ኢና ቀኒና። ርክብና ብቴሌፎን ጥራይ ኮይኑ ከም እስርቲ ተዓጽየ ተኾነ ምኽኒት መውጽኢ ስለ ዝረኸብኩ ንያፉ ዓለመይ ክረኽቦ ወሲነ። ያፉ ብሃረርታ ክረኽበኒ ኣነ እውን ከምኡ። ኣብ መንጎ ክልተ ፍቑራት ግድን ኣሎ ምግርጫው፣ ምኩርራይ፣ ምጭቕጫቕ። ተኾነ ግን ከም ዝተጋጠመ መትረሪ ፍቕሪ እዩ። ሳሌምን ያፌትን ዋላ ተተኾራረዩ ክንድዚ ከይተራኸቡ ቀንዮም ኣይፈልጡን እዮም። ምስ ያፌት ተራኺቦም ናፍቖቶም ተዋጻጺኦም። ሳሌም ግን ንያፌት ኣብ ቴሌፎን ተንኪፋትሉ ነይራ ቅድሚ ምርኻቦም። ሳሌም እዚ ኣብ ዓዘቕቲ ኣትየሉ ዘለኹ ነገር መውጽኢ ክንረኽበሉ ንዓይን ንዓኻን ንገዛና ኣፍቃሪ ኣለኒ፣ ምስኡ ክውድእ እየ ዝደሊ፣ ምስ ካልእ ኣይሕጸ ኣይምርዖ ኣይደልን እየ ክብሎም ኣብዚ ሓሳብ ትሰማማዕ ዲኻ? ያፌት ኩሉ ነገር ጋም ከይንዎ፣ ሃነይ እዚ ዘለኽዮ ኩነታት ይርድአኒ እዩ። ኣነ እውን ደስ እንዳበለኒ ኣብዚ ሓሳብ ምተሰማማዕኩ፣ ግን ኣብዚ ሰዓት ንመርዓ ይኹን ንሓዳር ዓቕሚ ዝበሃል የብለይን። ሳሌም፣ ያፉ እሞ ኣነ ኸ እንታይ ይኹን? ሕንቕንቕ እንዳበለት ተዛረበት። ያፌት በቲ ንሳሌም ዝበለቶ ኣብ ሃው ዝበለ ሓሳብን ጭንቀትን ጠሓለ። ተኾነ ንሳሌም ሓንቲ ትኹን ካብቲ ዘለዎ ኣየርኣያ፣ ኩሉ ብውሽጡ ገይሩ። ሳሌም ናይ ነገር ጓል ትኾና ምፍልላይ ናይ ያፌት ፈጺማ ኣይተቐበለቶን። ያፌት እውን ናይ ዓመታት ፍቕሮም ብኸምዚ ክፈርስ ኣይተቐበሎን። ሳሌምን ያፌትን ኣብ ሓደ ቤት መግቢ ኣትዮም ምሳሕ ኣዚዞም ክምስሑ ግን ዋላ ምሳሕ ኣዚዞም ክልቲኦም ኮይኖም ዋላ ብገጾም ፍሽኽ ተተባሃሃሉ ብውሽጦም ጽቡቕ መንፈስ ኣይነበሮምን። ኣብቲ መዓልቲ ሳሌም ምስ ያፌት ውዒላን ኣምስያን ሓዲራን ሳይሞን ሓዋ መገሻ ስለ ዝነበረ ኣዲኣ ብሽቑረራ ሓዲራ። ብጽቡቕ መንፈስ ተፈላልዮም፣ ሳሌም እውን ብጽቡቕ ዕጋበት ናብ ቤታ ከደት። ሳይሞን ሓዋ ካብቲ ጌሽዎ ዝነበረ ድሕሪ ሰለስተ መዓልቲ ናብ ቤቱ መጸ። ምስቶም ሽማግለ ድሕሪ ክልተ ወርሒ ሕጸ፣ ካብኡ ኸኣ መርዓ ንቖጽር ተባሃሃሉ። ካብኡ ብሓይሊ ናይቲ ሓዋ ደስ ከይበላ ምስቲ ናይ ሽማግለ ወዲ ክትወጽእ ጀመረት። ኣብ ቅድሚ ናይ ሽማግለ ወዲ ቴሌፎን ተቐበለት፣ ተዛረበት። እቲ ናይ ሽማግለ ወዲ ግን ሸለል በላ። ንያፌት እውን ደዊላ ከምኡ እንተበለቶ፣ ንያፌት ግን ደስ ይብሎ ኣይነበረን። "ንስኺ ዓለም ከተስፋሕፍሒ ኣለኺ፣ ንዓይ ግን ዓለመይ ጸልሚታትኒ፣ ግብ ዝበለ ጸልማት ኮይኑኒ። ሳሌም፣ ንኹላትና ዝሓይሽ እንዳበልኪ ሰንፈላል ትገድፍና ኣለኺ" ይብል በቲ ተደጋጋሚ ዘረባ። ሳሌም ግን ብሓይሊ ናብ ሓዋ ኮይኑዋ፣ ንዓኣ እውን ደስ ይብላ ኣይነበረን። ምስቲ ናይ ሽማግለ ወዲ ዳርጋ ብትሪ ደጋጊማ ክትወጽእ ጀመረት። ኣብ ትርፊ ግዜኣ ንያፌት ትረኽቦ እንተነበረት፣ ያፌት ኩሉ ኩነታት ደስ ይብሎ ኣይነበረን። በብቑሩብ ካብኣ ምርሓቕ ይሕሸኒ፣ ንፍቕረይ ብህይወት እንከሎ ምቕባር ይሕሸኒ እንዳበለ፣ ግን ሳሌም ኩሉ ነገር ኣብ ዝባና ተጻዒኑ፣ ናይትን ናይትን ክትሰምዕ ክትዝለፍ ኮይኑዋ። መዓልቲ ሕጽኦም ናብ ምቕራቡ ኮይኑ፣ ናይቲ ብሽማግለ ዝመጸ ወዲ ናይ ሳሌምን ሳሌም ኣብ ኣካላታ ቅድሚ ሕጂ ተሰሚዕዋ ዘይፈልጥ ዓይነት ስምዒት ክስምዓ ጀመረ። ከምኡ እውን ኣብ ማህጸና ክቱር ቃንዛ ክስምዓ ጀመረ። ሳሌም ምስ ናይ ገዝኦም ሰራሕተኛ ሉላ ሕክምና ኣካይድኒ ብምባል ሕክምና ገበረት። ሳሌም ኣብ ዘይትቆጻጸሮ ስምዒት ኣተወት። "ንመን ክነግር እየ? ንመኖም እየ ዝዛረቦም?" ብምባል ሃማን ቀልባን ዓወንወን ኮይኑ። ደሓር ግን ንዝኾነ ነገር ጸርጸር፣ ዓውዓው፣ ንዘሎን ዘየለን ሕርቕ ሕርቕ ክትብልን ክትቁጣዕን፣ ድሕሪ ሓደ ሰሙን ንያፌት ክረኽቦ ኣለኒ ኢላ ክትረኽቦ ቆጸረቶ። ያፌት ናይ ነገር ኣፍቃሪ ቴሌፎን ተቐቢሉ፣ እቶም ክልተ ፍቑራት ወይ ክልቲኦም ኣብ ብርሃን ዝዓሰሎ ወይ ኣብ ጸልማት ዝዓሰሎ ክንነብር ዝፈረደትና ሄዋን፣ ንስኺ ኣብ ምልዖ ዝዓሰሎ፣ ኣነ ኣብ ዲቕ ዝበለ ጸልማት ዝዓሰሎ ዝፈረድክኒ እንታይ ነይሩ እንዳበለ ቴሌፎን ክቕበል ግን፣ "ያፉ፣ ሳሌም፣ ያፉ፣ ኖ፣ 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 ናይ ምንታይ ያፉ? ያፌት በሊ" ኢሉ ክዛረባ፣ ሳሌም፣ "ያፌት፣ ኣነ ንኽልቴና ዝሓይሽ መንገዲ እየ ዘናዲ ነይረ፣ ኣይጨኮንኩልካን እኮ። እንታይ ነይሩ ጽብቕቲ? ያፌት፣ ብሓደ ኣገዳሲ ጉዳይ ደልየካ ኣለኹ። መዓስ ይጥዕመካ? ንዓኺ ኣብ ቃሕ ዝበለኪ ዋላ ሕጂ ይጥዕመኪ እንተኾይኑ ጸገም የለን ጽብቕቲ።" ኣብቲ ቦታና ተባሃሂሎም ተቋጺሮም ተራኸቡ። "ሰላም ጽብቕቲ፣ ያፉ፣ ሓቒፍካ ኣይትስዕመንን ዲኻ?" "ሳሌም፣ ሕጂ እኮ ክትሕጸዪ ኢኺ። ሰብ ክርእየና እውን ጽቡቕ ኣይኮነን። ግን ናይ ደሓን ዲኺ? እንታይ ነይሩ ማዕረ ክንድዚ ኣህዊኽኪ ዘምጻእክኒ?" "ያፉ፣ መጀመርታ ናፊቐካ፣ ሕቑፎኻ፣ ዕላላትካ፣ እቶም ምጭዋት ቃላትካ። ሳሌም፣ እዚ ይጽናሓልኪ፣ ናብ ጉዳይኪ ክትኣትዊ ትኽእሊ ዶ?" "ያፉ፣ ከምቲ ዝበሃል መዘከርታ ዘይተወልደ ፍቕረይ ኣብ መንጎ ሓደ ቆልዓ ትብል ደርፊ ትዝክራ? ሳሌም፣ ይሕዘኪ የለኹን። ናብቲ መምጺኺ ጉዳይ ክትኣትዊ ትኽእሊ ዶ?" "ዓለመይ፣ ሕጂ በዚ ኣጋጢሙኒ ዘሎ ኩሉ ነገር ፋሕፋሕ ክኣትዎ እዩ። ሓሳብ ልብና ሰሚሩ፣ ፍቕርና እውን ደጊም ኣሎ። ካብቲ ዝነበሮ መሊሱ ከም ዝተርር። ሳሌም፣ እንታይ ምስ ጥዕናኺ ኣለኺ? ኣነ ይሕዘኪ የለኹን፣ ግልጺ ኮይንኪ እንዶ ተዛረቢ።" "ያፉ፣ ከምቲ ኣነን ንስኻን ንምነዮን ንብህጎ ዝነበርና ሓሳብ ልብና ሰሚሩልናስ፣ ደቂ ናይ ሓደ ወርሕን ክልተ ሰሙንን ሒዘ ኣለኹ ካባኻ።" ያፌት፣ "እስከ፣ እስከ ድገምለይ፣ ኣይተረድአንን እዚ ትብልዮ ዘለኺ ዝሓፍተይ። ፍረ ብርክኻ ኣብ ማህጸነይ ይፈሪ ኣሎ ዓለመይ።" ያፌት፣ "እንታይ ትብሊ ኣለኺ? ካባኻ? ናይ ብሓቂ ዲኺ ትዛረቢ ዘለኺ?" "ናይ ብሓቂ እዩ ጸናሒት ሸናሒት። እምበኣር ምስቲ ምዉቕ ፍቕርና ኣለኹ እንዳበልኪ ልብኺ ዘርሓቅክለይ፣ ሕጂ ምእማን ኣብዩምኺ ዘፍቅረኒ ኣሎ። ዝኾነ ዘጋጠመ የጋጥም ኣይክሕደንን እዩ ዝብል ሓሳብ ጌርኪ ናባይ መጺኺ። ናትካ እዩ ክትብልኒ። እሞ ያፌት ኣይተወልደን?" "እዛ ሓፍተይ፣ ኣነ ኣመና ልዕሊ ነብሰይ ኣፍቂረኪ። ልበይ ግን ንጌጋ ሰብ ኣፍቂሩ። ምዃን ንስኺ እንታይ ከይትኾኒ? ዋላ ሓደ ኣይትኾንን ኢኺ። ወይለይ ኣነ ሕጂ። ግን ካብቲ ዝጠነስኪ ንዑ ኬድኪ ከምኡ በልዮ።" "ያፉ፣ እሞ መጺእ ነጊረዮ። ንስኻ፣ ንስኻ ኢኻ። ካባኻ እዩ።" ሳሌም፣ "ያፌት፣ ንስለ ፍቕርና ብዙሕ ነገር ነብሰይ ክብረይ ሰዊኤ ምሳኻ ኸውን ናይ ዝበልኩ ድዩ? ፍቶ ጽላእ ናትካ እዩ ዝጥንሲ። እሞ ብሓይሊ ዝመጽእ ነገር የለን። ኣነ ኣይኣምነክን እየ። ምስ ክንደይ ከም ትዘሪ ዝነበርኪ።" ያፌት፣ "እንታይ ዓይነት ዘረባ ትዛረብ ኣለኻ? ትጋገ ኣለኻ። ኣነ ግን ነቲ ብልቢ ዘፍቅሮን ዘኽብሮን ክብረይ ኣረኪበዮ። ንስኻ ግን ንኹሉ ትኽሕዶ ኣለኻ። ሕጂ ናተይ ኣይኮነን ኢልካ ትቕብጽ ኣለኻ። ኣነ እቲ እንኮ ክኽሕዶን ክሕስዎን ሰብ ናይ ብልበይ ዝርድአለይ ኮታስ ልዕሊ ማንም ትፈልጥ ኢኻ። ንሱ ኸኣ ንስኻ ኢኻ። ኣቲ ሰብ እወ ይፈልጥ፣ ንዓይ ብልቢ ከም ተፍቅርኒ፣ ግን ዝርሕቕ ልቢ ኣየድልየንን እዩ። ካባይ ኣይኮነን እዚ ጥንሲ። ምስ ነብስኺ ጽቡቕ ጌርኪ ኢህን ሚህን በሊ። ኣብ ሰሰናዩ ኢልዋ ሕቑኡ ክህባ ሳሌም ኣብ እግሪ ተደፊኣ የዒንታ ንብዓት ክዛሪ ከም ውሕጅ ያፌት ኩሉ ስምዒቱ ፈሪሱ ሕቑኡ ሂብዋ ተዓዝረ። ሳሌም ኣብ መሬት ተደፊኣ ኩሉ ነገር ግድል ኮይንዋ። ንመን ከም ትነግር ንመን ከም ተማኽር ሓርቢትዋ። ኩሉ ናይ ኣዲኣ የሕዋታን ቤተሰባን ዘረባታት ኣብ ርእሳ እንዳተመላለሰ ክርብሻን ከባሳጭዋን ይጀሚሩ። ሳሌም ምስ ገዛ ይኹን መቕረባ ንዝኾነ ነገር ጻርጻር ሸገርገር ክትብል ሓድሽ ባህሪ ተኪኣ። ሳሌም በቲ ብሽማግለ ዝመጻ ድሕሪ ሓደ ወርሒ ንኽትሕጸ ተወዲኡ በቲ ያፌት ኣፍቃሪኣ ናተይ ኣይኮነን ኢሉ ክኽሕዳ በቲ ጥንሲ ሳሌም ኣመና ኣብ ዓቢ ዓዘቕቲ ተሸሚማ። ኩሉ ነገር ንጽቡቓት ኢልዎ ፈተናታት እዩ ዝበዝሐካ። ነቲ ብሽማግለ ዝመጻ ወዲ ኣቦኡ ብድንገት ስለ ዝዓረፈ እቲ ሕጸ ንኽናዋሕ ግዜ ተወሰኾ። ኣብቲ ሓዘን ሳሌም ኣመና ዝን ምባል ኣብዝሐት ከም ቀደማ ወኻኻዕ ኣቋሪጻ ንበይና ኣብ ሓሳብ ጥሒላ። ሓንቲ ካብ መቕረባ ንሳሌም ኣመና ትፈትዋ ሰብ ኩነታት ሳሌም ደስ ስለ ዘይበላ ንኽትሓታ ተደፋፍአት። ሳሌም እውን ዘንብባ ሰብ እያ ትደሊ ነይራ። መቸም መቕረብ ሳሌም ኣጥቢቓ ክትሓታ ጀመረት። ሳሌም ነገር ፍርሒ ኮይንዋ ኣብ መጀመርታ ኣሉያ ክትብላ ጀሚራ። ኣብ መንጎ ግን ንብዓት ስዒርዋ። መቕረብ ሳሌም ኣመና ሕማቕ ተሰሚዕዋ ንሳሌም ኣብ ከምኡ ኩነታት ብምርኣያ። መቕረብ ሳሌም ገለ ከም ዘጋጠማ ከም ዘሎ ፈሊጣ ክትጭቕጭቓ እውን ኣይደለየትን። ሳሌመይ ደሓን ኣጆኺ፣ ንኹሉ ፍታሕ ዘይብሉ የለን። ቅድሚ ዝኣገረ ነፍስኺ ትወፅዒ። ሕጂ ገጽኪ ማይ ኣፍስስሉ። ኣብዚ ሓዘን ዘለዋ ገጽኪ ከየንበባኺ። ንፋስ ወሲድና ንገዛና ንኸይድ። ባዕለይ ንበዓል ኣደይ ሳይሞን ኣነ ክዛረቦ ምሳይ ክትቅንያ ኢለ ክወስደኪ እየ ኢላ ምስኣ ወሰደታ። መቕረብ ሳሌም ኣመና በላሕ ሰብ እያ። ኣብ ህዱእ ቦታ ሒዛታ ንሳሌም ሻሂ እንዳሰተያ ኩሉ ዘጋጠማ ንሳሌም ሳሌም ካብ መጀመርታ ክሳብ ኣብዚ ዘላቶ ኩነታት የዕሊላታ። ሳሌም ተተንፍሰሉ ሰብ እያ ትደሊ ነይራ። መቕረብ ሳሌም ኣመና ጒሃ ሕማቕ ተሰሚዕዋ ንሳሌም ኣብ ከምኡ ኩነታት ክትወድቕ ሓሲባቶ ኣይትፈልጥን። ሓንቲ ኣማራጺ ዘላትና ንያፌት ከነእምኖ ጥራይ እዩ ዘለና ብምባል ቃል ሃበታ። ሳሌም ኩሉ ነገር ናተይ ኢለ ተቐቢለ እየ እንዳነበዐ ሳይሞን ተፈሊጡ ክቐትለኒ እዩ በለታ። በጃኺ ስተርኒ በለታ። መቕረብ ሳሌም ቃል ኣይዓጸፈትን። ንሓደ ወርሕን ክልተ ቅነን ከይረብረበት ንያፌት ትዛረቦ ነበረት። እንተኾነ ያፌት ኣሉይ ክብል ቀጸለ። ኩነታት ሳሌም ኣስጊእዎ ከምቲ ዝበሃል ጥንስን ሕርስን ኣይሕባእን እዩ። ናይ ሳሌም ጥንሲ ሰለስተ ወርሒ ኮይኑ ናብ ራብዓይ እንዳረገጸት ሰውነታ እንዳሓፈሰ እንዳመጸ መቕረብ ሳሌም ምስ በዓል ቤታ ተዘራሪባ ንስድራ ቤት ሳሌም ክነግርዎምን ከረድኦምን ተበገሱ። እተን የሕዋታ ብጣዕሚ ሕማቕ ተሰሚዕወን። ንኽውን ነገር ሕጂ ተዛሪብና ንቕይሮ የብልናን። እንተ ሳይሞን ግን ነዛ ንኽሪኣ ንሳሌም ጸሊእዋ። ናይ ነገር ስጋ ኮይንዎ ናብ ያፌት ደዊሉ ግድን ክረኽበካ ደልየ ስለ ዘለኹ ቦታን ሰዓትን ፍለየለይ። ያፌት ኣይጥዕመንን እዩ ዝሓወይ። ኣታ ወዲ ዘረባ ምድግጋም ኣይፈቱን እየ። ስለዚ ኣብቲ ንስኻ ዘለኻዮ ክመጸካ ኣይጽግመንን እዩ። ካብ ሓልዮት ዝተበገሰ እየ ብኽብረት ዝሓተካ ዘለኹ። ያፌት ከምቲ ዝበሎ ሳይሞን ነገሮ። ናይ ሳይሞንን ያፌትን ሰዓት ቆጸሮኦም ኣኸለ። ሳይሞን ሰላምታ ከየቕረበ፣ ምሸት ምሸት የፍቅረኪ የባ ይፈትወኪ የባ እንዳበልካ ተቀባጥረላ ከም ዘይነበርካስ ሕጂ ግን ድሌትካ ምስ ረኸብካ ከም መቐረት ዝወደአት ማስቲካ ጡፍ ኢልካያ። ኣነ ሓጻርን ጽፍፍትን እየ ክዛረበካ መጽየ። ዘረባ ምንዋሕ ትርጉም የብሉን። ሕጂ ወይ ንሳሌም ሓፍተይ ኣክባ ወይ ብሕጊ ክንመጽእ ኣይትገድደና። ንሳሌም ካብ ብዙሕ መጻኢታት ዘሰናኸልካያ ንሱ ከይኣኽለካ ብመጻኢ ዕድላታ ክትጻወት ኣየፍቅድን እየ። ካልእ ማልእ መልሲ ክሰማዕ ኣይደልን እየ። ካብዚ ወደሓንካ ኢልዎ ሳይሞን። ያፌት እሞ ናተይ ዘይኮነ ከመይ ገይረ ክእርንባ? ስማዕ ሳሌም ሓፍተይ ንኽትሕሱ እያ ሰጋእ መጋእ ትብል። ንሓቂ ልክዕ እያ ትዛረብ። ሕጂ ጽባሕ ንግሆ ዘጣዕሰካ ዘረባታት ኣይትዛረብ ኢልዎ ኸደ። ያፌት ኣብ በይኑ ኮይኑ ናቱ ምዃኑ እቲ ጥንሲ ይፈልጥ እዩ። ንሳሌም ናይ ብልቡ ከም ዘፍቅራን ዝሞተላን እውን ኣይስሕትን እዩ። ንሱ ግን ኣቦኡ ኣመና ተሪር ሓያል ካብ ናቱ ዝኾነ ነገር ብዘይ ኣፍልጦ ኣቦኡ ከም ዘይገብሩ ኣብ ስራሕ ናይ ኣቦኦም እንዳሰርሑ እውን ከም ሰራሕተኛ እዮም ደሞዞም ዝኽፈሉ። ምስ ኣቦኡ ነዊሕ ዝኾነ ባእሲ ኣለዎም። ስለዚ ኸኣ ንኹሉ ነገር ዘይተቐበሎ። ያፌት ወሲኑ ንገዝኡ ነገሮም። ገዝኡ ክቕበልዎ ኣይከኣሉን። ክቕበልዎ ጥራይ ከም ዘለዎም ካልእ ኣማራጺ ኣይነበሮምን ስድራ ያፌት። ድሕሪ ክንደይ ጥንሲ ሳሌም ምስ ተጋህደ ስድራ ቤት ምስ ተባሳጨዉ ያፌት ናተይ ኢሉ ተቐበሎ። ንመርዓ እውን ወድኡ። ሳሌም ምልሶት ምስ ተመልሰት ንገዝኣ ግዜ ሕርሳ ኣኺሉ ብሰላም ተገላጊላ። ተኾነ ሳሌም ኣብ እንዳ ሕሙኣ ሰላም ዝበሃል ኣይረኸበትን። ሓማታ ተኾነ ብጸርፊ፣ ያፌት ተኾነ ኣብ ልዕሊ ሓዳሩ ክዘውርን ክወፅእን ጀመረ። ሳሌም በቲ ናይ ሓማታ ናተይ ኢላ ሒዛቶ። ናይ ያፌት ግን ብጥራሽ ክትቅበሎ ኣይከኣለትን። ብዙሕን ውሑድን ምስ ያፌት ግርጭት ዘለዋ ሓዳር እንዳሕለፈት ናብ ፍትሕ በጽሐት። ሳሌም ኩሉ ነገር ከምቲ ሓሲባቶን ተመንያቶን ዝነበረት ኣይኮነላን። ህይወታ ዘርሞ ዘርሞ ኮነ። ደሓር ግን ሞራል ጌራ ስራሓ ንኽትሰርሕ ህይወታ ከም ብሓድሽ ንኽትቅጽል ምስ ቆልዓ። ቆልዓ መዓስ ይውለድ መዓስ ይዓቢ ትብሎን ኢኻ። ድሮ ጓል 4 ዓመት ኮይናትላ። ሳሌም ኣብ ስራሕ ዓለም 3 ዓመት ኣቑጺራ። ምስ ያፌት ብናይ ቆልዓ ቀለብ እውን ይረዳድኡ ነበሩ። ከምኡ እውን ያፌት ኣብ ውሽጡ ዝተደጎለ ፍቕሪ ነበሮ። ጺንጺንታ ክሰምዐላ ምስ ጀመረ ደጊማ ንኽትምርዖ። ንሳሌም ንፉዕ ሰብኣይ በዓል ሓዳር ክኾነልኪ እየ ኢሉ ኣብ እግራ ወዲቑ ተደቢሩ ይቕሬታ ሓተታ። ሳሌም ልበይ ብፍቕርኻ በሲላስ በሻዕሻዕ ኢላ እያ። ይቕረ ይኹንካ። ደጊም ፍቕሮም ደቢሶም ንሓዳር ንኽቕጽሉ ወሰኑ። ኩሉ ግዜ ምስ ራህዋ መከራ ኣሎ ክበሃል ኣብ መዓልቲ ሓዳሮም ክልተ ቅነ ገበሩ። ግብጃ ናይ ሓጎስና ኢሎም መናፈሻ እንዳኸዱ ያፌት ንጓሉ ንሳሌም ንብረት ናይ ግብጅኦም ሒዞም እንዳኸዱ በዚ መጽያ ዘይተባህለት መኪና መጽያ ብናህሪ ንሳሌም ሃረመታ። ሳሌም ኣብቲ ዝተሃረመትሉ እያ ህይወታ ሓሊፋ። ያፌት ኣብ ደረቱ ጓሉ ሓቒፉ ነቲ ጎደና ኣውያት ነቕነቖ። ብዘይተሓስበ ሓደጋ ሳሌም ጽብቕቲ ብሞት ተፈልያ ካብዛ ዓለም። ክቡራት ተኸታተልቲ ሓበን ሜድያ፣ ዛንታ ወደቓ ፍቕሪ መሲጣትኩም ንኽትከውን በዓልቲ ሙሉእ ተስፋ እየ። ከምኡ እውን ካልእ ዛንታታት ሒዘ ንኽቐርብ ምትብባዕኩም ኣይፈለየኒ። ላይክ፣ ሼር፣ ሳብስክራይብ ኣይትረስዑ እንዳበልኩ ሰሰናዩ ንዓኹም።